ሰላም ክቡራት ተኸታተልቲ መደብ በይኒ ሚድያ እንኳዕ ብድሓንና ምድብና መጻኹም ሎሚ መዓልቲ ርእስና ብዛዕባ ካናዳ እዩ ክኸውን እዚ እትሪእዎ ዘለኹም ቪድዮታት ኣነ ብዛዕባ ካናዳ ክዛረብ ከለኹ ዝሰኣልክዎ ቪድዮ እዩ እዚ ከባቢ ዳውንታውን ኤድመንተን ኣልበርታ እዩ ሎሚ መዓልቲ ርእስና ብዛዕባ ካናዳን ከባቢኣን ክንደይ ቁፅሪ ኣለዋ ኩሉ ኮታስ ገለ ክትፈልጥዎ ዝግባኣኩም ዝበልክዎ እዩ ከምዚ ቭሎግ ዝዓይነቱ ወክ እናገበርኩ ዝስራሕክዎ እንድዩ ኢንጆይ ክትገብርዎ ክፅብየኩም እየ እዚ ትሪእዎ ዘለኹም ኣብ ዳውንታውን ኤድመንተን እዩ ኤድመንተን ሓንቲ ካብተን ዓበይቲ ከተማታት ናይ ካናዳ ኮይና ብፅባቂኣ እኳ ሓንቲ ካብተን ኣዝየን ፅቡቃት ክብላ ይክእልን እየ ኣብ ኣልበርታ ግን እሳያታ ሜይን ሲቲ ማለት እዩ ካልጋሪ ልክዕ ከም ኤድመንተን ኮይና ቁርብ ምዕብል ትብል ይብሉ ሰብ ካልጋሪ ማለት እዩ ገለገለ ሓቅታት ብዛዕባ ካናዳ ክንዛረብ ኢና ካናዳ ኣብ ሰሜናዊ ኣሜሪካ ትርከብ ሃገር እያ 10 ፕሮቪንስ ኣለዋ ካናዳ 3 ቴሪቶሪዝ ኣለዋ እዚ ቴሪቶሪታት ከዓ ካብ ኣትላንቲክ ኦሻን ንፓሲፊክ ኦሻን ከምኡውን ንሰሜን ናይ ኣርክቲክ ኦሻን ዝኸይድ እዩ ኣብ ዓለምና ካናዳ ሓንቲ ካብተን ዝዓበያ ሃገራት ብስፍሓት መሬት ማለት እዩ ዳርጋ ካልአይቲ ኮይና ተስራዕ ኣብ ከባቢ ናይ ኮስት ላይን ተላ ኮይኑ ደለዋ ናይ ኮስታል ላይን ከዓ ኣብ ዓለምሲ ከም ካልአይቲ ኮይና እያ ትስራዕ መራሒ ካናዳ መራሒና ማለት እዩ ጃስትን ትሩዶ ይበሃል ፕራይም ሚኒስተር እዩ ፕሬዚደንት ዝበሃል የብላን ካናዳ ፕራይም ሚኒስተር ግን ጃስቲን ትሩዶ ይበሃል ካፒታል ሲቲ ናይ ካናዳ መን እያ መብዛሕትኡ ሰብ ንቶሮንቶ ኢሉ እዩ ዝፅበ ግን ቶሮንቶ ኮነትን ካፒታል ሲቲ ኦታዋ እያ ርእሰ ከተማ ካናዳ ኦታዋ እያ ግን ኣብ ዝተፈላለያ ፕሮቪንሳት ነናተን ርእሰ ከተማ ኣለወን ናይ ሙሉእ ካናዳ እንትኮይኑ ግን ኦታዋ እዩ ማለት እዩ ሓሙሽተ ኣዝየን ፍሉያት ዝኾና ብዛዕባ ካናዳ ወይ ኣገደስቲ ብዛዕባ ካናዳ ንብለን እንታየን ቀዳመይቲ ካናዳ ካብ ዓለምና ዝዓበየት ሃገር ኣይኮነትን ካልአይቲ እያ ቀዳመይቲ ራሻ እያ ካናዳ 10% ጫካ ናይ ዓለም ዝውክል ኣለዋ ኣብ ዓለምና ብመጠን ትምህርቲ ማለት እዩ ካናዳ ዝበዝሐ ምሁር ዘለዋ ሃገር እያ ኣይገርመኩም እንዶ ስለዚ እዞም ካናዳ ትመፁ ዘለኹም ትምህርቲ ትቆስሙ ትደልዩ ሰባት ዘለኹም ሃየ እንጀራ ስራሕ ትምህርቲ ኩሉ ዘለዋ ሃገር እዚኣ ሓንቲ ፍሊት ነገር ክነግረኩም ፒትሳ ትፈትዉ ሰባት ኣለኹም ዶ ሃዋይን ፒትሳ ዝበሃል ጥዕምኩሞ ትፈልኹም ትኾኑ ኢኹም እዚ ሃዋይን ፒትሳ ሲ ናይ ሃዋይ እንዲኹም ኢልኩም ተሓስቡ ትኾኑ ቁሲ ኮነ እንተ ሓቂ ግን ሃዋይን ፒትሳ ሲ ኣብ ሃዋይ ኣይኮነን ተሰሪሑ እኳ ደኣ ሓደ ካብ ግሪክ ዝመፀ ሳም ፖፒላስ ዝበሃል ኣብ ቻታም ኦንታሪዮ ዝቕመጥ ብ1962 እዩ ነዚ ፒትሳ እዚ ሰሪሕዎ ማለት ነዛ ሃዋይን ፒትሳ ትበሃል ማለት እዩ ስለዚ ኣዝዩ ፍትውን ፍሉጥን እዩ ኣብዚ ዓለም ተኾነ ነዚ ፒትሳ ዝሰርሐ ካናዳዊ እዩ ሓምሸይቲ ብዛዕባ ቁሪ ካናዳ ስክንዛረብ እቲ ዝወሓደ ቁሪ ማለት ኣብ ካናዳ ዳርጋ ኔጋቲቭ 60 ሪኢኹም ኣለኹም ኣነ ኔጋቲቭ 50 ርኪበላ ኣለኹ 48 ገለ በፂሑ ሓደ እዋን ምስ ንፋስ ብጣዕሚ እዩ ነፍስኻ ኢሉ ፍርሓካ ዓፅምኻ እዩ ዝወግኣካ ትቁሪ እቲ ዝቆረረ ኣብ ካናዳ ዝነበረሲ ብ1947 ማለት እዩ ካብ ኔጋቲቭ 63 ክሳብ ኔጋቲቭ 81 እዚ ቁሪ እዚ ኣብ ካናዳ ሪኮርድ ገይሮሞ ማለት እዩ ብጣዕሚ ዝደንቕ እዚ ዓይነት ቁሪ እዚ ከዓሲ ልክዕ ከም ናይ ቴምፕሬቸር እዚ ልክዕ ከም ናይ ማርስ እዩ ይበሃል እምበር እኳ ማርስ ከድና ይረኣናያን ግን ይብልዎ ሻድሻይና ደናቐ ነገር ብዛዕባ ካናዳ ኣብ ካናዳ
ببزحي ليكس زوارة درايل زبزح الليك زلوا هاجر كندا اتزعبي ليك أنت يبهال ناي كندا مالتي ليك سوبيريور بهال مالتي دارجا بشيمون فلتون خلينا إذا ليك سوبيريور كأمونغو كندا أمريكان يزركب دارجا سلاسن حارين شخص هون ليك سالوا زهاجر زيا بتعمي تبغت هاجر إها دحريو بناي ساعات إلكتريكس كان زارب معرخ إني درجات سرع كندا تلنا رابعيت درجة بناي هيدرو إلكتريك مالتيو بناي حيل إلكتريك ما بين رابعيتي أتسرع قال لهم كان دستو عليكم أزي قريك خون كله كبابي ماينس 3 ماينس 4 جزهان ختمه مقزل لك زدلك إلكتريسيتي معرف إني مقان فولتيهم معناته التليفون صدوا الكلام كم زعانت إكستريم ويزرز لزولو إلكتريك بزح زيد لي نقرأت يتولع كل بلخيام معناته تعمي إكستنسيف تكوني ترجع مولي هوت ناسي كم تعذب كوالا أنا مس كل ذات عير قالسينا تقال سكي خاتنا برابز عادي قصوت شعته بيفر زبهر رئيهم لهم له إذا بيفر زبهر إنساساسي ناي هاجراوي إنسان كان تواهي يتسوع كاب شحن شعته 275 جميل كاملتيو كتري وهم كنديان بيفر يم كمان دملوه دكا كمزي أنجو عيد مسل انت قال غير خون تعمي عابي ناو اتا اقداسيت نبلا ختمه مالتيو تورونتو بزعبا تورونتو حد نقر كعلكم ببزحي زلوا حزب ديكون تفلت ببزحي استفل عليه أحزاب يا تفلت كاب استفل عليه عالم زمتسه دارجا 5% وي فرقي population نايتعدي كاب استفل عليه هاجرات زمتسه ስለዚህ ኣብ ቶሮንቶ ኩሉ ዓለም ዝመፁ ሰባት ክረክብ ትኽእል ካብ ኣሜሪካ ዶ ኣፍሪቃ ዶ ኤሽያ ዶ ካብ ኩሉ ዓለም ዘለዋ ሃገር ቶሮንቶ እያ ስለዚ እዞም ካናዳ ክትበፅሑ ትመፁ ወይ እውን ንኽትነብሩ ፕሮሰስ ዘለኩም ብዛዕባ ካናዳ ክትሪኡ ትደልዩ ብጣዕሚ ፅብቕቲ ሃገር እያ ተኽኢልኩም ኣብ ግዜ ሳመር ምፅቶም ቪዚት ክትገብሩ ትመፁ ማለት እዩ ግዜ ሳመር ይኹም ቁርብ እቲ ናይ ካናዳ ነገር ኢንጀክት ገብሮ ትኽእሉ እምበር ክንደይ ፅቡቕ እዩ ዘለዋ እዚ ከባቢና እዩ ዳውንታውን እዩ ነገረኩም እየ ሕጂ እቲ ኩነታት ኣየር ፕላስ 10 ነይሩ ብጣዕሚ ጥዑም እዩ ፕላስ 10 ሲ ከምትላይ ክትንቀሳቐሰሉ ትኽእል ኣዝዩ ደስ ዝብለካ ወይዘር ኖርማል ወክ እናገበርኩ ከሪአኩም ኢለ እዚ ኤድመንተን ኣልበርታ እዩ ባይ ዘ ወይ እዚ ክፋል እዚ እቲ ሜን ኤድመንተን ዳውንታውን ኣይኮነን ካልእ ኣለዎ ዳውንታውን ጀስት ሓደ ክፋል ከሪአኩም ኢለ ከምዚ በስ መራምሽ ጎደና ሓርነት ትብል ሽዑ ኩላው ሄድካ እንዳሻኺዶ ዝበዝሕ ሰብ ኣባይ ወክ ዝገብር ኣብዚ መብዛሕትኦም ኣብ ኤድመንተን እንታይ ይፈትዉ ወክ ምግባር ይፈትዉ ብሽክለታ ራይድ ምግባርካ ይፈትዉ ብጣዕሚ እዮም ብሽክለታ ራይድ ምግባር ይፈትዉ ናይ ብሽክለታ ዝበሃል ናይ በይኑ ቦታ እውን ኣሎ እዚ ገዛውትና እዩ ግን ጥቃ ዳውንታውን ስለዝኾነ ገዛውትና ከም ኖርማል ነገር እዩ ወክ ክትገብር ኣብኡ ሓንቲ ብዛዕባ ካናዳ ክነግረኩም ካናዳ ከም ሃገር ዝቆመትሉ ዓመተ ምህረት ክነግረኩም እየ ብሽሕን 1867 ወርሒ 7 ዕለት 1 ካናዳ ከም ሃገር ዝቆመትሉ ማለት እዩ እዚኣ ነዞም ሲቲዘንሽፕ ክትፍተው እንትዳለዉ እዚኣ ክትፈልጡ ኣለኩም ንኣፍልጦ ክትኮነኩም ኢለ ክልተ ቋንቋታት ከኣለዋ ኣብ ካናዳ ብብዝሒ ዝዝረባ ማለት እዩ ሳተን ከዓ ቋንቋ እንግሊዝኛ ቋንቋ ፍሬንችኒ ማለት እዩ ነዞም በዚ ኦንታሪዮ ኪቤክ ተኸዱ ሰባት ፍሬንች ተኸኣልኩም ፅቡቅ እዩ
ነዞም ኣልበርታ ገለት መፁ ሰባት ግን እንግሊሽ ጥራይ ተሓስኩም ፀገም የብሉን ምክንያቱ ኩሎም መብዛሕትኦም እንግሊሽ ክዛረቡ ፀገም የብሎምን ብዛዕባ ትምህርቲ ተዛሪብና ኢና 99% ኣብ ካናዳ ምሁር እዩ ሓንቲ ብዛዕባ ካናዳ ክሕክየኩም ካናዳውያን ክዛረቡ ከለዉ how you doing A እንዳበሉ እዮም ዝዛረቡ እዚ A ክብለኩም ሲ you doing good bye like EH እናሓወሱ እዮም ዝዛረቡ ከተስተውዕሎም ይኹም ካናዳውያን ሲ ኣክሰንት ኣለዎም ይብሎም ኢሎም ይካትዑ ነይሮም ሓደ እዋን እጂ ይርዳእካ እዩ ካናዳዊ ትኾን ሓደ ሰብ ሕጂ ካናዳውን ኣሜሪካን ክዛረብ ከሎ ካናዳውያን A እንዳሓወሱ እዮም ዝዛረቡ ኣብ መወዳእታ EH ወይ ድማ EYE ማለት ድዩ ከምኡ ድዩ እናበሉ እዮም ዝዛረቡ ከተስተውዕሎም ይኹም ዕብየት ናይ ካናዳ ዓብ ምዃኑ ነጊረኩም እየ ዝገርም ግን 80% ናይዚ ህዝቢ እዚ ኣብ ከተማታት እዩ ዝቕመጥ ካብ ሓንቲ ዓዲ ናብ ሓደ ዓዲ ክትንቀሳቐስ ከለኻ ሲ መዓት ነፃ መሬት ኢኻ ትርኢ ዳርጋቲ ማእከላይ ዕድመ ዝበሃል ከዓ 41 ዓመት ካናዳ ማለት እዩ በሉ እስኪ ክቡራት ተኸታተልቲ መደብና እዚ ከባቢና ሪኤኩም ኣለኹ ንእሽተይ ዕላል ወይ ዛንታ ካናዳ እውን ሓቢረኩም ኣለኹ ነዛ ቻነል እዚኣ ቅድሚ ምውፃእኩም ግን ላይክ ግበሩ ይኹም ኮመንት ፅሓፉ ወይ ርእይቶኹም ፅሓፉ ናበይ ከተማ ክትበፅሑ ትደልዩ ኣብ ቀፃሊ ከዓ ክሳብ ንራኸብ ነዛ ቪድዮ ሰብስክራይብ ጌርኩም ክዱ ምናልባት ካልእ ግዜ እንድሕር ናተይ ኖቲፊኬሽን ክመፅኩም ደልኩም ማለት እዩ ክቡራት ተኸታተልቲ ኣብ ቀፃሊ ከዓ ካልእ ቦታ ክሳብ ሒዘልኩም ድመፅእ ሰናዩ ኤሪትራና ወልዓታና ኤሪትራና